بدلكم كل بغري تزاحدكم بغري ናይ መጀመርታ ቃሉ ናይ አብይ አሕመድ ነይሩ ነት ናይ ኢሳያስ አፈወርቂ ኢሳያስ ከም ዘይገብሮ እንዳፈለጠ ግን አጽቅጥ አቢሉ በቃ ንህዝብ ኢትዮጵያ ልቡ እንዳሐረመ ጥራይ በቃ ኢሉ ሸለል ይልዋ ታኹነታት ንፈልጣ ነርና ታናይ ቀይሕ ባሕሪ ኢንተረስታት ናይ ጻርቃን እንታይ ነይሩ ኣብ ኢንተርፍ ናይ ጻርቃን ከልኩም ርእይዎ ብዛዕባ ባሕሪ ጠንቂቁ ዓሰብን ቀይሕ ባሕርን ናው አንጻ በቃ ገጽ መልስናሲ كن قبتين حسيبنا نيرنا جن حوحات أبيع قلنا نفذ إنترفيز جورا لكم كيدهم سمعوا تاسيت سو أدير تراسك أي حد نتعلم تندك أخي في لا مش أبير ترى أبتقرأي مسيا أخي في لا واجه لو ممكن تكفل أبتقرأي مسيا خا صباح نحن أول قوموا لك أبسحل كنا واجه خم نخفل من ترى يقولون زكاة تود معرف مخانو زخون عن تقالة سيتقرأي يكون إرتراو فولت خلال الله 4 سنوات ended so أنا بحنتي إيدي كتاق عيكلن أبي أترازلو زخون عن ولودو تو ما يكون دقة في بزي قدس بحنتي إيدي كتاق عم يدخل نايز زمن زي بوليتيكا بنصرار إيقال it's done نزي أنت لا فليتكا تقوم إيرتراون تقول كاي تقوم ما يبلكان تقوم جن تقوم ولا مزلخ بوليسيستات كتجن جمجامين حلفنا تنقطل زخول أكل منسين ناي مور حيلك تتعيش كتقول على لك ناي نوفي ناي قمر زقرفو ناي نسلت أنا ناي سينوتراك لايف سنيو بلو آيد لي كان مهورات إرتراوين دك أبات أنصار ناي إساس أفرق خوينو جن بيراو روحو من ريسورسو من كعك بزخولو بولس أتمهارو مهورات كله خمس خولو ولا حنتر تريب لي أنا فلا لي على الناس بالإمنة مسلا زي بلي بزح جزء مالتي نقع زغنا هزبي له مهور زغنا حيل خمس له من تر تريب لي the same thing أب تقرأيهم كومي حواتي هلا يهلو نتقرأ حلف وخيب زخل ولدو أنا خريج دلني زخافة إخفاءني بوليتيكا وشتات سجماتي أو وشتي هجري كفتحي إزدلي ناتج أفشف كون خنبر نأبي حمد نخفرم هجر حليفة نخذ إيدي ابني أنا موت يمرز أنا موت أنا ناتي choice موت يزخو إسدان بزعبا هاجر بزعبا هزبي بزعبا ناي مسأي جنريشن بزعبا ولدو بزعبا إثنيك ناتي كحسب تفترة ومسلاتي زخون ده لايف تحب أبزو وانزجن إساس بعلو كفري منيريو إساس بعلو كهيبو نيريو أوكي إساس تجاجي ولا أنت ولكم موسي نسخة إساس كيجا هدوك متفتنا لها مالدي ملسي بلوم حافيرهم يهدموا فرقة شلو فرقة تهدم فرقة خيط قلنا قل تاني قوابك سو حجي تسأجب إن تشجرن تنهز بتقرأ زنبرش تخافلت نهز بتقرأ أنا تبغى نوركم سبعة تخافلت أنا نوركم نحنا لو هات كوين هز بتقرأ حرستاي هزبنا لو حصل زنبرة وزمحواتنا مش أمي بلوكم نيرو جن was wrong أنا ترى فليتكم نيري أنا جون ترى فليتكم زين كالز فليتكم سبعة نبرة it's done لازم دايب لكم الله عجي مسلو زناي تصوم دو خمس خوينو شعبا جونوسايد فتيمنا خمسي كينو قاليلكم ما عاد شمات كتمصو تفوتون زلهم سبات اتقالسي توديديو اي تودن نعهم كغدفه بزعوا شعبا انا جونوسايد مفصام كتزارم تدادليخا قصر حدا كتمصو زغبا كان ابي احمد زمن منغستي ابقعيو قدمو بقعو جن ابعد حزب تግራይ ዝኩሉ ዓይነት ግፍዕታት ንኽፍጸም ዓብይ እጃም ዝፈጸሙ ኣፈጻጽማ መንግስትናተይ بخاردي مريسة ذهبكو نعاس مرحني لذهبكو نا إثيوبيا منجست زي إثيوبياوي كم حد إثيوبياوي قطر زي مخالين كتشفن جونوسايد كفتسم اللي نزجبره أزيم مزحات حجكو كم دنيا إرترا طلع عدي مزمس أخون غيركم هم تمسون نازلهم تقامرتي ناتولو إرتراوين كونو تجاري ناتولو سببات دك درجي دك أول دجبا هونو مالتي حجي بقى حوحات أفعى قلما نبلوها يعطوا يرقفوا يموتوا يودوا دحر يبلو أبا يجنكنا كويس ولا نحنا معلت مروحات كن قصركو تسكفنا حجي ازم كل تجارو وتغرنيا هزارفتنا حارن تمصومو بقى حجي تا برجر تبل زنبرت ناب برجيد ناب تجارو تبل كتقيرون تخيل يا منالبات هذا حصره معلتي كتريوم نابيكم زاتو حجي قلبت إلهم حجي نحنا كو هاب قدمو بعلو في كويما غاغيومنا موالك جمهوريهم ابز قراوا معلت رايو بعل سلطنه كيما غاغيمنا بعل قلب كيما غاغيمنا نو اي سرحن حجي نزارب علينا حجي ندفلف علينا مراحه خيشطو خالو نبلك علينا من سين تخوينكا كيد ننودس فاوص ايم كيد كهاب ايتوبيا حجي
كيلكاو صايم كافتي تأثيرهم لزلو بوتا كيلكم أوصوا إزاي تمشتر نقولكم زلنا ننبع عالمنا تتعلق وزخود وزلو زي قداي ربحان قداي كستاين نمبر ولا حنت أباي تاورر تبون زلهم سبعة زيا فيديو زيا قرصوا أول سعيد سعيد تقريبا لي بقلت مالتي أنا وحسب زخونو البوتا يخاطو زغير أول سعيد بابليكلي خمسة أنا زارو وزلو جون ماجلان تاتا إيرتراسي ويلكام تبلا كالا بإيرترا غيركاس تقراي كتاعتو سفقينا الكالنا يلو أميديا وجنا عيت تزاريبوني سجا دك يبلكم الله سجا ولاديتي منجست إيرترا تصاوي تقريبا لي ستات أجمع زي أقولش كم بتحلو ستات بلا لهم بلا كالو نعاهم يغنى أنا نسخال أمن تدير بزنا بركة أنا بإيرتراتي بتقراياتي تخواشي حي بإيرترا غيرها أخو تقول لنا مالك زو that's why تي ناي كله تحبرتها سب حد نزل لي نازله تناي شرينا زنبر قال سون ناي مدققافي بقى تمصوا ነገር ይብልኩም ሕጂ ኣብ ትግራይ ዝነበረ ሰልን ድግፍ ነርና ከም ንገብርና ያዝብል ከይድና ተው ውልቀት ዘብዘሎ ሓግዞም ተካልገጹ ከይድ ናብ ኣብይ ከም ትጎምብሕዎ ዘለኹም ከይድ ምስ ንሳሞራ ተጎምባሕ ተምጽዎ ነገር የለ ተወዲ ኣነ ዲፕሊ ኣተሪኤ ኩሉ ነገራት ምስ ብዙሓት ሰባት ተዘራሪበ ببزح نجار أبزخ قلت زيدلي خزاربو زيدلي بزح نجار سلازلو أنا نايب علي ترى هزاري بخير زدني مغنياتو تي بوليتيكا ناي تي كيد زلو خقولت إنترست يبلين ديب كاوت يدلي مغنياتو تسبع ما تبرابر أنا خمس ترى إنترست نات مغنياتو زي العين قال سايكونن نريد لنا أبناي تديف أبلات كوينو أبناي حرامري تجراي ولك سوات زنورهم كندي سوات أريمالو كندي سوات أريناي مالنا حجي تفلتوهم سو أنا بزعلكم ذات كزار كمان كيتصبيهم بمنم تأمل سو نعيت هتملكة النترأي الزارب تنعي ناي بابليك صراحة ترأي سرح زعوا بوليتيكال مورك أنا سيكريتي زخونا نجر عك أبغين كأحد خيل سو أبكم زعين نجر ما بزحتكم سواد كتون كويس جبابكم زي خلا أبوكم زل مالك تي عبارات كيلو زل من قصة حجيلا سو زي برجر نخوضو دو برجر نجلس بحال يلا أبي الحج يلا نبكى ولا جون بلاك انت زوج حجسي سلم كلبي زلوز نو سلم دم دم زلوز سلم نبر هذا نو ولا نص انت زوج زمر راح يكون انت ودي هنا نقولكم ده اتناققنا انا حجي بقى تتناققوا بقى بتግራይ زلون بيرترا زلون قالس اندحر نصبك كيد اندحر درجات تبصيح زي سلم ادق يمصا سلم دم تمصا وفي يخيد يمصا اسناتين زغير جيتاچو كو خيدو جيتاچو كو خيدو غرفو في بحرن هاجرن زهابه جيتاچو كا لعلي حوحت يلن زبلنا زنبر سبكاي لعلي حوحت يلن انا اي بقى زبلك زنبر سبزي شتت يلخيو سلازي زون كلهم حالتات زيهم وعلي بريتوريا فريمهم هاديمهم كيدو ابي خاني نزي نخطقملو بي انترناشنال بعالم لخ درجه نزي اخطقملا فتينو انا غدايي مساوي علي بريتوريا استفراركم مسبات امبر اب تግራይ مزل حوحت هيكوننا موال كيدو حوحت كانوا شنو يرقوام أنا زوجهم كوسانا يكون فريمو ميلو مجلس أقميتي ما جمرت دحر أبي بقى بعلق قال يكون أنت بلد تمسو تنا يوعد بريتوريا دليتات إنترسات كمالو تقرأ بتحتي قرقود كأتو أي بحر نختم ملس لعل تحت نكبلو نحنا هذا ناقر مشينا ملسهم مش خيا أخلهم كا نيرترا بنو عتاخصنا يبلغ نحنا يبنا فنا تاخصنا نحنا خدهم مترايم دولي مالي لذي نحنا خم تجارو كنك حتى رئيس جبنا أزي إرتراوين حواتناون نايز حلف مدمة تمرت خنوس دول يجبا قلل من إسي إرتراب تجراي أي رجفن قلل من إسي تجرايون أفوقرو أي رجفن يا أخلنا إلنا نبز بمعرف بمسحنا كن مسجاجن يجبا تنكيو كن بهال يجبا بخرعة كن زاربول يجبا كن تحقق في جبا سلام كم زيو سلام مرحنا ترى يكونون كم تناز جبو مرحتنا ونكجاج ونتراخيلهم نحنا وصينا هنا عقب كنول زجبنا تتنتر إسنا خن كيدي منا ناي برجنا حمد وحمق ناي قال تجارو شو أخيدهم أب عفار مريت رجفهم زلوا تجارينا بحالتي جن زي تجارو دك أول دك بازنورو أديم تقصرهم حجي أديم كم كلامي مسلك أنت بحال درون يترف قال يترف عفينش أنا كل حزنا أنا حجي كم كلام كاي مسلك التخونات جميركم والله كم كلام جنا يكون أنت قالس عم فتوس تزابعه قالسنا استمع عراريلو إرتراوين حواتنا the same thing بإثيوبياوين نتفرارحوا زنبرلو بحري قال
ጠቕላላ ኣብ ትግራይ ይኹን ኣብ ኢትዮጵያሲ ባሕሪ ኤርትራ ንዘበለሲ ረዚን ዝኾነ መቕጻዕቲ ዝወሃበሉ ኩነታት ክንፈጥር ይዝግበአና ከም ክልተ ከባብን ከም ሕዋትን ከም ጎረባብትን ከም ማቃልስትን ከም ተዛረብቲ ሓደ ቋንቋ ከም ሓደ ማሕበረሰብን ማለት እዚ ናይ ቀጻላይ ከይዲ በቃ ናይ ቀጻላይ ምዕራፍ ንዝመፀና ሓይሊ ንምክተሉ እዚ ተመጋጋቢ ዝኾነ ሓይሊ ናብ ሓደ እንተመፅዩ ባዕሎም ዘረቦ ኮይም ቶም ኣብ ኢትዮጵያ ዘሎ እዞም ሓይልታት እዚኦም ናብ ሓደ እንተመፅዮም ሲ ገብርኤል ደው ይብሎም ዝውና ሰባት ኢና ስለምንታይ ንሕና እንደኸማልና ብኻልኦት ሓይልታት ብዲፕሎማሲ ኣፈላላይ ስለምንታይ ንሕና እንጣፋ ኣው ኮንፍሊክት እንተገርና ኩል ግዜ ተሓደ ፓወር ኣብ ዝረኸቡን ተሓደ ጭፍጭፍ ተሓደ ፓወር ኣብ ዝረኸቡን ተሓደ ጭፍጭፍ ዳሴት ሶ ምዕባለ ይመፅን ክንዓበይ ንኽእልን ፓወር ክህልወና ኣይንደልን ህዝብታትና ካብ ፀገማትን ካብ ሽግርን ናይቲ ሃገር ኢኮኖሚ ንኽምዕብል ኣይንሰርሕን ሶ ንሕና ንውስን ውሳነ ክህልወና ኣሎ ወላ ዝተፈላለየ ዲፕሎማሲን ዝተፈላለየ ኣንፈታት ናይ ፖለቲካል ቃልሲ ንከተል ኣት ዘጎረባብትን ኣት ንዓና ዘርምሕናን ግን ናይ ካልኦት ሃገራት ፖለቲካል ከይዲ ታክቲካል ተጠቂምካ ኣብ ረብሓኻ ውዒልካ ነቲ ከባቢኻ ዘሎ ንዓኻ ዝመስል ሕብረተሰብ ግን ምስኦም ኮንፍሊክት እንተገርና ከምዚ ዓይነት ፀገማት ኢና ክንፈጥር ስለዚ ንሕና ዓለማት ንኣና ከጋገየና ዝኸድኡ ፖለቲካዊ ንጎን ብምግዳፍ ኣብኡ ዋላ እንተተጠቐምና ኣብዚ ግን ንሕና ክንላቦ ይግባአና ብውሽጢ ኢንተርናሊ ከም ከባቢ ተዘይኮይኑ ባሪዕ ዝመፅእ ረእዎም ኣብ ከባብታት ኣብ ዝሓየለ ሃገራት ረእዎ ዝኸውን ዘሎ ማለት እዩ ዘድሕነካ ነገር የለን ምጥፍፋእ ምጭፍጫፍ ናት ሶ ኣብ ኤርትራ ናብ ትግራይ ነዚ ተማሂርና ኢና ተስፋ ገብር ብፍላይ ደገፍቲ ናይቲ ስርዓት ዝነበርኩም ሎሚ ኣንጻር ናይቲ ኢትዮጵያ ስርዓት ትቃለሱ ዘለዎም ኣሕዋትና ኣይውሽ በቃ በዓል ሙሉእ ተስፋ እየ ታትማላው ልዕሊ ህዝቢ ትግራይ ኣባና ተፈፂማ ዝነበረት ኣባኹም ሕጂ እንተዝበፅሕ እንታይ ምበልኩም ነርኩም ንሕና ንቃለሶም ዘለና ካባና ፈንፂጎም ከይዶም ኣንጻር ኤርትራ ንክቃለሱ ላዕልን ታሕትን ዝብሉ ዘለዉ ሰባት እዮም በኣንጻሩ ንዓና እውን ክቃለሱ ኣብ ኤርትራን ዘለውን ባሕሪ ክነምልስና ዝብሉ በዓል ጻርቃን እዩ እስታን በቃ ግልፂ ንዓኹም ምስ ኣብይ ተሰሊፉ ናይ ኣብይ ናይ ጉዳይ ኤርትራን ከዓ ትፈልጥዎ ንዓኹም ክጎድፎ እየ ሶ ኣብዝስ ትምህርቲ ዓብዪ ትምህርቲ ክትሰንቁ እዩ ዝግባአኩም ኩላትና ማለት እዩ ብኩላትና ዳግማይ ክንጋገ የብልናን እዚ ሕዝንያ ዘለና ምዕራፍ ክንቅፅሎ እዩ ዝግባአና ናይ ሱሳታት ዝነበረ ብረታዊ ቃልሲ ሕያው ምስክር እዩ ኣይነቐፀን ደሞም ናይዞም ጀጋኑ በዚ ዝታለል በዚ ዝደሃል በዚ ገለ ከምዚ ክብለኒ ገለ ናይ ምንታይ ስክፍታ ህይወት እኮ ኢኻ ክትቀፅል ፅባሕ ንጎ ህይወት ናይ ህዝቢ ክጠፍእ ዋ ኣነ ግልፂ የዛረብ ዘለኹ ኣብ ሚድያ እየ ዘለኹ ምሽ ከም ሓደ ትግራዋይ ከም ኢትዮጵያዊ ክቁፀር ዘይክእል ሰብ ኣዶታተይ ተዓሚፀን ተጨፍጪፈን ኣሕዋተይ መስዋዕትን ህይወትን ዝቐዘቡ ዝተሰውኡ ህዝበይ ብሙሉእ ቪክቲም ዝኾነ ሕብረተሰብ ዘለኒ ሰብ ምስ ኢሎም እንታይ ይብሉኻ ከምታ ዝነበርና እያ ንኹን ዝብሉ ተጋረሉ ከምታ ዝነበርና እያ ንኹን ከመይ ገይሮም ምስ ሻዕብያ ይሰማምዑ ብለካ ትማሊ ከዓ ብሓደ ግን ሰላም ኢና እንደሊ ኢሎም ባንዴራ ሒዞም ከዓ ዝምሩ ነይሮም ማለት እዩ ሰላም ክትፈጥር ከለኻ ግን ትዝደልይዎ ሃሎ ስለ ዝኾነ እዩ ማለት ርዱእ እዩ እሱ ክኸውን የብሉ ንሱ ክኸውን የብሉ ኣነ ትግራዋይ እንተኮይነ እዚ ትግራዋይ ክሓስብ ኣለኒ ካብቲ ዘለኹ ወዓዝ ቅጥስ ከመይ ኢለ ክወፅእ ከመይ ኢለ ክትንፍስ ሶ ምስ ህዝቢ ኤርትራ ሰላም ብምፍጣረይ ምስ ስርዓት ኤርትራ ናብ ሰላም ብምምፃና ዋ ሕጉስ ዋ ተመስገን ቴንኪዩ ዌልካም ዋ እንታይ ደለ ዋ ህዝቢ ኤርትራ ከዓ ዋ ኣረ ቴንኪዩ ህዝቢ ትግራይን ኣብ ትግራይን ኣብ ኤርትራን ዘሎ ስርዓት ናብ ሰላም መፅዩ ዋ ዕልል ኣደ ኤርትራ ዕልል ትብላላ ኣደ ትግራይ ከዓ ዕልል ትብላላ ነዚ ከዓ ንደልዮ ንብለኩም ኣለና ይድለ ከዓ ይድለ ንቀጠናዊ ረብሓና ንክልተ ሕብረተሰብ ረብሓ ናይ ክልተ መንግስታት ረብሓ ኣነስ ቀይሕ ባሕሪ ክጎብጥ ኢለ ኣይኮንኩን ዝቃለስ ዘለኹ ወይ ቀይሕ ባሕሪ ሕሊፍኩም ኣዲስ ኣበባ ሃቡም ኣይበልኩን ኣነ ህዝቢ ኤርትራስ ዋጋ ዝኸፈለሉ ርስት ኣለዎ ካብ ውፍይ ግን ኣነ ይቐርብ ዋጋ ዝኸፍሉ ኣቦታት ኣለዉ ናብ ሳሕል ይብል ኣለኹ ጠራዕ ኣለኹ ኣነ ዋጋ ክኸፍል ከለኹ ኣብ ሳሕል ኣቦታት ናይ ውፍይ ወልደ ገባታት ነይሮም ምልሻ ስርናይ ዝበሃሉ ሰባት ነይሮምና ክሳብ ትግራይ መንፈሮም ዘርግሑ ማለት እዚ ተሓቂ ንሳ ከዓ ቀፂላ ከይዳ ርኪባትና ሰው ኣብዚኣስ ኣፈላላይ ዘላትና መስላ ይሰማዕንን ማለት እዩ ሶ ዘሰክፍ ነገር እውን የብሉን ማለት እዩ ብግልፂ ከዓ ተዛሪብዎ እዩ ናይ ኮሚኒስት ሓይልታት ክልቲኦም ሓይልታት ክነጥፍኦም ኢና ተጠሊዑ ኣብ ናይ ኣብይ ኣሕመድ ሚድያ ንሕና ከዓ ምልሻ ስርናይ ዝበሃል ኣካል ተማሓዩ ጠፍዩ ነይሩ እዩ ግን ሕጂ ከም ኳኺቶ ሱሩስ የድድ ኣሎ እዚ ከዓ ክሳብ መወዳእታ ክነጥፍኦ ከዓ ክንቃለስ ኢና ስክፍታ ብዘይብሉ ማለት እዩ መልሲ ብመልሲ እዚ ኣጣፍእዎ ሪከርድ እናገበርኩም ሒዝኩም ምስኡ ኣመሳሰሉ ኢኹም ምስቲ መልሲ ማለት እዩ ዳት እዚ
ስለዚ ሓደ ካብ ዝተማሃረሰብ ካብ ሓደ ኣካዳሚካሊ ቁሩብ ናውሌጅ ዘለዎ ትብሎ ወይ ከዓ ፖለቲካል ዘንበበ ትብሎ ሰብ ክነጥፊና ናይ ኮሙኒስት ሓይሊ ክነጥፊና ይብለካኒ ኣዘ ፖለቲካል ሸለሊሎም ወይ እምበር ብኢንተርናሽናል እውን የውፅዐ መንዲኻ ክትጥፍእ እንታይ ዓቕሚ ኣለካ ክትጥፍእ ንህዝቢ ኤርትራ ዳ ክትጥፍእዎ ተሰሊፍካ ኣለኻ ግን ትደስ ዝብለካ ትቃልስስ ኣብ ትግራይ እውን ኣይበፅሕን ኢና ንብዛ ኣብ ዝውድኦስ 4 ኪሎ ኢና ክንውድኦ ሕጂ እዚና ንብል ዘለና ትኸድዎ ዘለኹም ቃልሲ ብስነ ስርዓት ኣብይ ኣሕመድ ሼፕ ዝገብረኩም ንዓኻ ንጌታቸው ንንበዓል ሳሞራ ንንበዓል ሰልጠነ ንንበዓል ገለመለታት ዝበሃሉ ኣካላት ፍርቆም እንኳ ኣሲርዎም ኣሎ ፅቡቅ ግበር እግዚአብሔር ይሃቦ ባዕለሙን ተዛሪቦም ዘኪርናያ ክንብሎም ኢና ፅባሕ ንጎ ይብሉ ነይሮም ባሕርቲ ኢሎምና ነዎም ገለነዎም ኣስፈራነዎም ተዘኪርናያ ከዓ ናትና ኢና ክንብሎም ኢና ኣባግዕ ገይርና ንኣና ዓሻሹ ገይርና እዚ እቲ ፖለቲካ ናይ ደቀ ኣስመራ ናይ ደቀ ኣስፋሃ ወዲ ኣስፋሃ ወዲ በሻሻ ማለት እዩ ኣታሮ ኢላ ኣስመራ ናይ መናት የለምና ነህቦም وانت انا كنت علاج عربي انا دبا علي تكراوي كوينسي علاج عربي بناي اورومو ناي في من حالي كتمر حالس ولا تكراوي سمعني سمعني بعد كيروسكا سلطنا سلطنا تمغاغبت زغونو دربايات اتانا اخو ماد ارتراو ليدا وانت خمدرينا نفلطن انت وردت كويزي ده حار من زابيلو مزم بصعنا من انت نونا ناتكم يا نونا اسمرنا من ناتكم خلي خي حفرو ولا اسمراش يحبا اسمراش توليد اللعوي ودسفا خيروس دحان صقم يلن او بحنساب ونسل نفالط عاد قيح زاكل زارني عاد قيح زاكل كون خلص بوملهم دوم دك عاد قيح نحبهم بلو تحت غيرو دحرم زعما ذكرنا انا خنبلو من هذا حرم استقصصرنا زعنت بوليتيكا زيوم راني يقبروهم نير imagine انا شو هو انت بقى بخمجم زور زلو كساب خمجينا نبلوم خمز خفتر كلس كان بوليتيكال خزاربوس انا بقى حدا واطا ايو نورمال بقى سكفتا بزيبول واطا ايو سلاط ازملالس كا نفلطينا سلاط املالس ايو بجاخو كورسو سايكل حيزو دروز نقر زنبره نقدو يحاس بجاخو زي عامكم حيسكم كيدكم نزه حزب زي حبا بلا لكم اب ጭንቀትን ሽግርን አይታውድኦ ክደፎ በዓል ቱፓክ ሰላጣሁም ኪስኩም ሸቅጡ መንግስት አብ ሶሪ ቱፓክ ይቅርታ ግብሩልኝ መራሕተ በዓል ሰላጣ ነጋዶ ገለ በዓል ገብራይ ንግድኩም ግበሩ በዓል ኩላ በዓል ኪሮስ አስፋሃ ዋጣሁም አው ኤሊና ናብልኩም አው ሕዱር አብዝ እንዳ ገለ ሆቴላት እቲ ፖለቲካል ሰርሕና አማ ግደፎ ندقو شوات بقى ምንም ማረጽ የለን አብከም ዳዕን ነገር አትይኩም ህዝቢ ግን ከተሐናፍጹ አይነ ፈቅድን ልዕሊኩም ሻዕባይ ኮይና ክንመጽኢና ይናኩም ከም በዓል አነ ነፍሰይ ዝውክል አዘጆን ይዝብለኩም ዘሎ ሻዕባይ ከምዝ ገሪ ሻዕባይ ትክክል ገሪ ይዝብለኩም አነ ናዓኩም ናትኩም ቅርጺ ሃገር ንኽጽጥ ሻዕባይ ዳ ምንታይ ገይጓ ይርደእንን بزعبا جيست ساي تخراخركان بزعبا ديمقراطيا يكون كان تحت زلخه بزعبا هاجر حليفكم كتبوا خلكم شعبا تخكل يوسينو زلقوا مالني انا بقلصي سو ناي شعبي اتليست ولا بخاله حاملكم جمجيكم تقميتكم انا زدغفولو هاجر جن عقب يحزلكم الله حليفاي هابن انا رتعكم ناو ارتراوير مو انتي لم مغتهم ارنو ايفلطني انا خم حدا تግራዋይ ግን نعهم كمغتكم ولا عقملن at least كان يترفسي شعبي هاجر عقب يحزوالو تعمق تصبق تهفتم ديمقراطي هالو اي هالو اتا هاجر ايرترا تبال زمسرتا زوننا هاجر نتهزبو شراف هاجر ايركبو اسدان بزي كريدت كتبو يغبا نيرو رينا خا حجغان ردنا اب تግራይ ዘሎ ስርዓት ኮሚኒስትና ኣብ ኤርትራ ዘሎ ኮሚኒስት ክነጥፊና ምስ ኣብ ይኽንስለፍ ኢልኩም ና ኣብ ግልጽ መጽኹም ታይ ማለት እዩ
ሊስትሮስ ኮሚኒስት ክትጥፍቅ ትመጽእ ናይ ፖለቲካ አይዲዮሎጂ ናውሌጅ ወላ ሓንቲ ብዛዕባ ዋንነትን ተጠቃምነትን ክትንትን ዘይከኣልካስ ሊስትሮስ ኢማጂን ሶ ከምታ ዓንተው ዝወልኩ ጉዳይ ሰላጣ አዝዋሪ ሰላጣ ካዝውር ጉዳይ ሊስትሮኻ ትሰርሕ ሊስትሮኻ ተሰራሕኻ ይጸብቀልካ ጉዳይ ናይ ካልእ ናይ ፍትፍት ገለ ትሰርሕ ፍትፍትካ ትበልዕ ገለ ማለት ካብኡ ሓሊፉ ጉዳይ ኤርትራ ንዓይና ኣብዘ ትግራዋይ ይብለኩም ኣለኹ ኣነ ብዝሓለፈ ገልጾ ነይረ ኣነ ብዙሓት ኣቦታት እውን ኣብ ኤርትራ ተሰዊኦም ጀጋኑ ዝኾኑ ተጋሩ ጀጋኑ ዝኾኑ ኣቦታተይ ኤርትራውያን ከዓ ኣብ ትግራይ መጽኦም ዋጋን መስዋዕትን ከፊሎም ክሳብ 4 ኪሎ ምሳና ተሰሊፎም ከም ዝተቃለሱ ሕያው ታሪክ ኣለኒ ትጀልጀል ማዕኩር ጠሊፉ ዝኸድ ዘሎ ጻርቃን እውን ይገልጾ ነይሩ ሕጂ ክኸድዕ ይኽእል ክሕሱ ይኽእል ባዕሉ ብኣፉ ዝገልጸልኩም ኣለኹ ኣነ ሕጂ ጀጋኑ ዝኾኑ ኣቦታት ዋጋ ከፊሎም ላይ ምንታገር እሕሊፍኩም ንተህው ክትመጹ ከለኹም ኣብዚስ ምድንጋራት ክትፈጥሩ በቃ ገለ ከምዚ ገለ በቃ እቲ ናይ ሚድያ ዝነበረ ሰብ ዝግ እንተይሉ በቃ መራሕቲ ኮንኩም ክትወጽኹም ትደል ዓለም ዝቆጻጸርኩም ገለ ዝመስልኩም ንዝመንእሰ ይዛ ይትጻወትሉ ጸሊም ነብራበ የሎ ይፈልጦ ይባዕሉ ጸሊም ድሙድ ይኮይኑ ዘሎ ሕጂ ጸሊም ከልብድ ይኮይኑ ዘሎ ኣብ ምንታይ ያለው ባዕሉ ይፈልጦ ሓደ ሰብ ብኡ ክንግዳ እምበር ንዑ ከውጽእ ዝኽእል ሰብ የለን ሕጂ ትኸድዋ ዘለኹም ኣካይዳ እውን ናይ ረሳሓት ኩናት ይኣክል እንተበልና ንሆኑ ኩናት እንተበልና ህዝቢ ኤርትራን ህዝቢ ትግራይን ዘተሓታተት እንተሃሊና ከኣኒ ንዓኹም ኣማኺርና ይኮንና ክንተሓታተት ኣብ ኤርትራ ምስ ዘሎ ከይዲ ኣብ ትግራይ ምስ ዘሎ ገለመለታት ጉዳይ ኩናት ስለ ዘለና ምናልባት እውን ሓደ ትንክፍ ኣቢለ ክዛረበን ምናልባት ንሓደ ሰባት ብዥታ ዝፈጥረኩም ሓደ ዝተወሰና ቀጠናታት ትግራይ ኣለዋ ድፋዕ ሻዕብያ ሒዝዎን ዘሎ ኣብ ቃልሲ ስለ ዘለና ድፋዕ ገይሩ ንክሕዞ ወሲና ዝሃብና የተዘይኮይኑ ዝሓዞ መሬት የለን ኢለ ደፊረ ምዝራብ ይኽእል ያነ ኤኒዌይስ ንኽትፈልጡ እየ ዝብለኩም ዘለኹ ብዙሕ ዲፕሊ ክንከኣቱ ኣይደልን ትፅምዶ ስለ ዘይተረድኦም መሬትና ተታሒዝና ወሉ ዘብኡ ሰባት ከም ዘለዉ መሬትና ድፋዕ መን ከም ዘሎ ስለ ንፈልጥ ብዙሕ ኣብ ኮሙታት ክንኣቱ ኣይንደልን ኢንተረስት እውን የብለይን ኣነ ዲፕሊ ዝነገረኩም ዘለኹ ኣብ ኮሙታት ኣትየ ክገልጽ ድሌት የብለይን ብዛዕባ ናይ ዝኽልተ ሰራዊት ምሽጥራት ኣውፅእ ክዛረብ ክትንትን ኢንተረስት የብለይን ግን ሃይላይት ግን ዝተሓደገ መሬት ከም ዘይብለይ ቦገን ቲ ግን ይፈልጥ ኣብቲ ስርዓት ሰራዊት ቃልሲ ናይ ብልጽግና ደፊኡ ንዝመጽእ ዝጽባሕ ሓይሊ ከም ዘለኒ እየ ዝፈልጥ ብዝወሰድክዎ ብዘለኒ ሓበሬታ ግን ዲፕሊ ክኣቱ ግን ኣይንደልን ሰባት ግን ብዙሕ ዜናቶም እናቶም ክዛረቡ ክእሉ እዮም ዝዛረበኩም ዘለኹ ግን ክትፈልጥዎ ተስፋ ገብር ማለት እዩ ኣብዚ ቀረባ እዋን ከዓ ምናልባት ኣብ ማእኸል ኣስመራ ትርእኒ ምናልባት ካብ ኣስመራ ዘላንበሳ ኣትየ ዓዲግራት ኣትየ ብመቐለ ኩሉ ኣብዚ ቀረባ ግዜ ክትርእኒ ተስፋ ይገብር ብፍላይ ኣብዚ ቃልሲ እዚ ናይ ባዕለይ እጃም ንኸወፊ ብግልፂ ኣብ ምስ ኤርትራውያን ተቃለስቲ ኣሕዋተይ ኮይነ ደረተይ ነፊሐ ተቃሊሲ ከውፀሉ ዝኽእል ባይታ ከም ዝፍጠረለይ ምንም ጥርጥር የብለይን ነዚኣ ብግልፂ የቐምጠልኩም ኣለኹ እታ ዝበልኩም ዘለዉ ሰባት መሬትና ተታሒዙ እኮ በዚ ምዕራብ ትግራይ ተታሒዝና ዘሎ ብወገን ትግራይ ዘሎ ኣካል ብዙሕ ተንቲነ ክዛረቡ ኣይደልን ሓይሊ ኣለና እቲ ሓይሊ እቲ ከዓኒ ድፋዕ ገይሩሎ ኣብዚ ቃልሲ ስካብ ዘለና ከዓኒ ኣብ ቃልሲ ዘለዎ ከባብታት ከዓኒ ህዝቢ ይቕመጠሉ የለን ርዱእ እዩ ወላ ህዝብና ኺድ ተናዮ እውን ክኸይድ ኢንተረስት ብዙሕ ድሌት ዘይክህልዎ ክእል እዩ ኣብ ከይዲ ዝረአዩ ነገራት ግን ዓበይቲ ኣለዉ ድሞ ሻዕብያ ምናልባት ቅድም ኢሉ ኣዝዩ ብዙሓት ቀጠናታት ብድሌቱ ለቂቖም ዝኸደ ቦታታት ከም ዘለዉ ምንም ጥርጥር የብሉን ህዝቢ ይፈልጥ እዩ ዓዲ ይፈልጥ እዩ ብዙሕ ሰብ ይፈልጥ እዩ ኣብዚ ጥርጥር የብሉን ተን ዘለዋ ዝተፈላለያ ከባብታት ከዓኒ ብኸመይ ዓይነት ኢና ክንጥቀመሉ ንምንታይ ዓይነት ኢና ንኸደሉ ዘለና ግን ዝፈልጦ ዝርድእ ሰብ የለን ኣብዚ ትንታነ ክህብ ኣይደልን ኢንተረስት የብለይን ሃይላይት ግን ይበኩም ኣለኹም ምንጪ ሂበኩም ኣለኹ ቁሩብ ትንክፍ ኣቢልኩም ንኽትርድኡ ክትፍትኑ ትኽእሉ ኢኹም ስለዚ ኣብኡ ንወድእ ኣብዚ ናይ መወዳእታ ክብለኩም ዝደሊ ግን ኣብዛ ናይ ቀረባ መዓልቲ ዝነበረት ናይ ጉዳይ ባሕሪ ትላዓል ዝነበረት ናይ ዋንነት መንግስቲ ኢትዮጵያ 27 ዓመት ኣብ ፓርላማ ዝሓቶ ዝነበረ ጉዳይ ባሕሪ ህዝቢ ኢትዮጵያ ብሓፈሻዊ ወይ ከዓ እቶም ተቐናቐንቲ ዝበሃሉ ኢትዮጵያውያን መዕለቢኦም ኣብ ኤርትራ ገይሮም ዝነበሩ ኣብቲ እዋንቲ ብተላእኽቶምን ብናቶም ናይ ፓርላማ ኣብ ናይ ፕራይም ሚኒስተር ኢህኣዴግ ኣብ ዝነበረሉ ግዜ ንሕና ከምታ ኮ ተገርና ንጭፍጨፈሉ ንፅፍዐሉ ዝነበረ ግዜ እዩ ነይሩ
ወያነ እዩ ባሕሪ ወሲኑ ሂቦም ዝብል መህረሚ ተገርና ህዝቢ ኤርትራ ዋጋ ከፊሉ ተባሕሪ ወላ ናይ ሓባር ቃልሲ ንግበር ዋጋ ከፊሉ ሕጂ አንጻሮም ንክንከይድ ግን ብዙሕ ትንታነታት ኣምፂኦም ብዙሕ ኢንተረስታቶም ይገልጹ ስለ ዝነበሩ ንሕና ንፈልጦ ኢና ብዛዕባ ባሕሪ ምሕታቶም ሕጂ ንዓና ሓድሽ ኣይኮነን ካሓቱ ባህርያዊ ይሓትዎም ስለ ዝነበሩ ኣብ ኢትዮጵያ ከለና እውን ንምለሶ ይብልና እውን ስለ ዝነበሩ እሞ ንሕና አንጻር ኤርትራን አንጻር ባሕሪ ኤርትራን ንሓተሉ ነገር የለን ናይ ጅቡቲ መስመር ባይዘወይ ንሕና ተጋሪና ጀሚርናዮ ኢትዮጵያውያን ክጅምሩ ኣይምስካሉ ነይሮም ኣዚስ ታይም ናይ ፖርት ሱዳን ንሕና ኢና ጀሚርናዮ ኢትዮጵያውያን ክጅምሩ ኢትዮጵያውያን ክጎብጡ ጥራዮም ደልዩ ብፍላይ ከዓ ናይዚ ስርዓት ሲ ጠላማትን ከዳዓትን ዝኾኑ ከዳዓት ኢትዮጵያውያን ንብሎም ሓይልታት ናይዚ ስርዓት ዚ ደገፍቲ ዝኾኑ ተጋሩን ኢትዮጵያውያን ንብሎምን እዞም ሕጂ ብርገን ሓመድ ትብሎም ዘለኹምን ማለት በዓል ውፊ ገለመለ በዓል ሊስትሮ እዚኦም ሕጂ በቃ ተባሕሪ ከምልሱን ኢትዮጵያ ክግብሩን ክቡን ጥራይ ዝደልዩ ሰባት እዮም ኢስዳን ሶ ኣብዚ ምድ ነገራት ከይፍጠር ሶ ዋንነት እዮም ዝሓቱ ዘለዉ ሰባት ዋንነት 150 ሚልዮን ህዝቢ ኢትዮጵያ ዝሓተቶ ሕቶ እኮ ግቡእ ኢልዎ that's it ended በቃ እንታይ ተጠቃምነት ኣልዕሎ ይፈልጥን ዓሰብ ናትና እዩ ቀይሕ ባሕሪ ኣካልና ኢትዮጵያ ነይሩ ሶ ናትና እዩ እዮም ዝብሉካ ዘሎ ሰው ውፊ ከዓ ንፈሪም ሂዎም ኣሎ ውፊ ከዓ ኖርማል ብሚድያ ጥራይ ዘይኮነ ብኣካል ከተማ ቀሚጡ ዘሎ ሰብ እዩ እዚ ተሓታቲ ከዓ ሰልጠነ ተሓታቲ ይኸውን ውፊ ተሓታቲ ይኸውን ብርገን ሓመዱ ዝበሃል ብፍላይ ኣከሎ ጉዘታይ ተሓታቲ ይኸውን ኣብ ምሻጥ ሃገር እዛ ኣና ይኮንኩን በዓልኻ ብሉ ሪቮሉሽን ብርገን ሓመዱ ግንባር ኢልካ ኸድካ ኣለኻ ኣና ይኮንኩን ሕጂ ናይ ብርገን ሓመዱ ኣይረፈደን ወፂኻ ተቃውሞን ኣካይዳ እዚ ውፍይ ዝወሰንካዮ ውሳነ ወላ ኦሪንቴሽን ክብሉ ዘይኽእል ዝኹነታት እዚ ብዝበለ ኢሉ ኣነ በቃ ዝሓሰብክዎ እዚ እንታይ ኢሉ ኮይና እያ ኩነታት ኦሪንቴሽን ክብሉ እንተፈቲኑ መንግስቲ ኢትዮጵያ ኣይቕበሎን ፌል ክገብር እዩ ወላ መንግስቲ ኢትዮጵያ ምስኡ ተዘራሪቡ በቃ ከምዚ ኢልካ ዕሽዎም ወላ እንተይልዎ ምክንያቱ ፈሪሙ ስለ ዘሎ ማለት እየ ፈሪሙ ስለ ዘሎ ወላ ዕሽዎም ኢሉ እንተዝብሎ ዝሽወት ዝኾነ ኤርትራዊን ኢትዮጵያዊ ትግራዋይን የለን በቃ ተዋዓኢሎም እዮም ንዑ ንክፍፅሙ ከዓኒ ዝደልዮም ሰባት ከመይ ገይሩ ኣሲሩ እትይዎም ኣሎ ንፈልጥ ኢና ኣብኡ ኣነ ይዛረብኒ ምክንያቱ ኣባኹም ተኳሳሓ ዝኾነ ነገር ክፈጥር ኣይደልን ኣይትምልከተኒ እያ ንዓይ ንሳ ባዕልኩም ውድእዋ እታ ምእሳር ኢዳበይ ከም ዘላ ይፈልጥ እያ ንፅቡቅ እያ ካብ ምንታይ ናበይ ከይዳ ካብኡ መን ኮይኑ ናበይ ከመይ ኩላ ቢድና ኣብኡ ግን ኣይንዛረብን ንዓኹም ይምልከት ንዓኹም ናትኩም ጉዳይ ስለ ዝኾነ ኣብኡ ከኣቶ ኣይደልን ናትኩም ጉዳይ ስለ ዝኾነ ስለዚ እንታይ ክብለኩም ደለ ዋንነት ባሕርሲ ካብኡ ፊስ ንዓይ ቀርበኒ ኣነ ትግራዋይሲ ፅልዋ ስለ ዘለኒ ምስ ኤርትራውያን ኣሕዋተይ ሰላም ኮይነ ክነብር ኢምፖርት ኤክስፖርት ክገብር እየ ዝደሊ ባሕሪ ክካረ እየ ዝደሊ እምበር ባሕሪ ኤርትራ ክጎብጥ ኣነ ይምነኒ ኣዘ ትግራዋይ ኮይኑ ባሕሪ ኤርትራ ክጎብጥ ዝደሊ ግን ኣሎ የስ ኣሎ እዚ ክፍልጥ ኣለዎ ምስ መን ኮይኑ ምስ ኣብይ ዝተሰለፈ ሓይሊ ኣለና እዚ ዝኾነ ሰብ ክኸድዑ ይብሉ ፃርቃን ሓደ ካብኦም እዩ ጌታቸው ባዕላዊ እዩ ወደንጥሩ ባዕሊ እዩ እታኡ ከይዱ ዘሎ ሰራዊት ባዕሊ ሓደ እዩ ሶ ካብ ትግራይ ዝወፁ ኣካላት እዮም ሶ እቶም ናይ ተጋሩ ኮይኑ ምስ ኣብይ ተሰሊፎም ዘለዉ ኖርማል እዩ ኦኬ ኣብዚ 5-6 ዓመት ኣብ ልዕሊ ህዝቢ ትግራይ ብዙሕ ፀገማት ስለ ዝተፈጠሩ ጨፍጨፋት ስለ ዝተፈፀሙ ብኡ ኮሪኑ ኣሎ እቲ ኤርትራዊ እንታይ ኢና ክንብሎ ውፊ እንታይ ኢና ክንብላ ሊስትሮ ኣብ ዱባይ ብብርገን ሓመዱ ገንዘብ ገዛዝ እንታይ ኢና ክንብሎ ነዚ ድሓር መሊሱ ህዝቢ ኤርትራ ከምዚ ኮይኑ ህዝቢ ኤርትራ ተቢሉ ህዝቢ ኤርትራ ከምዚ ኮይኑ ይብለና ኣበይ ናይ መንገዲ ሃገር እንዳሸጥካ ዋ ህዝቢ ኢትዮጵያ ባሕሪ ምሕታቱ ግቡእ እዩ ኢልካ ምስ ኣብቅዓኻሲ ኣብ ምፅእ ኣቢልካ ግን ንሕና ብመሰረቱ ኣብ ትግራይን ኣብ ኢትዮጵያን ዘሎ ንሕና ዳ ንጥቀሞ ኣለና ባሕሪ ኤርትራ እንታይ ክንዛረቦ ዶ ክንድሕድሖ ቀይሕ ባሕሪ ዳ በመን ዲኹም ጌርና ድና ድሮና ፆራት ነእትዎ ዘለና ኣበይ ኣለኻ እስኻ ሓሳቡ ክትብል ትኽእል ኢኻ የስ ድላይና ፆራት ነእትወሉ ኣለና ቀይሕ ባሕሪ ከም ድላይና ኩሉ ቀጠናታት ባሕሪ ኤርትራ ከም ድላይና ንጥቀሞ ኣለና ዚስ ታይም ተደሊኻ ፍተው ተደሊኻ ሕመም ተደሊኻ ኣብድላይ ካብሳ ቻው ኣባ ኣብዚኣ ዓፅያ ኣለኹ ኣናተይ ምዕራፍ ድላይና ኦኬ ኣሕዋት ኮፒ ሊንክ ግበርለይ ሪፖርት ገይሮምን ኣለዉ
ወይ ክብሉ ጀሚሮም ስለዘለው ኮፕሊንግ ግበርልዮም ሪፖርት ገይሮም ነው ቀይሕ ባሕርሲ ድላይና ንጥቀመሉ ንስኻ ሃገር ክትሕልፍ ኢኻ ትብሉ ዘለኻ ሰው ኣነ ክሕልዎ እየ ትባሕረይስ ኣነ ክሕልዎ ለየ ኣፅዋር እትየሉ ነዳዲ እትየሉ ዝግባአና ኣፅዋራት ዘይነበረ ቅድሚ ሕጂ ተዓጢቕናሉ ቀይሕ ባሕሪ ሕጂ ኣብ ዚስ ታይም ኣብዚ ሕጂ ዝኽመጽ ዘሎ ኩነታት እዩ ዝብለካ ዘሎ ሶት ቀይሕ ባሕሪ ኣነ ክሕልዎ ሓላፍነት ኣለኒ ዝጠቕመኒ እዩ ናይ ሕዋተይ እዩ ኣቦታተይ ዋጋ ዝኸፈሉ እዩ ናይቶም ከም ሃገር ወኒኖም ትማል ዋጋ ንመስዋዕትን ዝኸፈሉ ኤርትራውያን ኣሕዋተይ ምስኦም ኮይኖም ክቃለስ የብለካ ኣለኹ ሶ ኣነ ከባቢ ኢትዮጵያ ናይ ኣብይ ኣሕመድ ኮይኑ ክመውት ኣብ ሳሕል ምስ ኣሕዋት ኤርትራውያን ምስ ሻዕብያ ኮይኑ ዋጋ ንመስዋዕትን ከፍ ኢለ ክስዋዕ ኢደይ ሓፍ የብለልኩም ኣለኹ ጆን ጻጽ ይመርጽ ምስ ኣብይ ኣሕመድ ኣደታተይ ልዕሊ 7 ሃገራት ዓዲሙ ድሮናት ኣምፂኡ ጨፍጪፉ ኣብ ምዕራብ ትግራይ ዘሎ ሕብረተሰበይ መረበቱ መንዚዑን መንጢሉን ኣብ ኬንዳ ንኽድቅሳን ዝገበረን ስርዓት እየ ዝቃወም ዘለኹ ካብ ምስኡ ተሰሊፈ ኣንጻር ኣዲ ኤርትራ ኮይኑ ካብ ዝቃለስ ንሻዕብያ ደጊፈ ኣሞራ ዝበልዖ ዋጋ ንመስዋዕትን ከፍ ኢለ ኣነ ልሙድ ብዝኾነ ቃልሲ ናይ ክልቲኡ ሕብረተሰብ ልሙድ ዝኾነ ናይ ክልቲኡ ህዝብታተይ ተዓሪቐ ሰላም ኩሉ ገዲፈ ኣብ ሳሕል ዋጋ ክኸፍል ኣነ ይመርጽ ብዙ ዝሕሞ ብዙሕ ትግራዋይ ክህሉ ይኽእል እዩ ግን ከዓ ጥሩ ትግሬ ዝበሃሉ ኣዲስ ኣበባ ዘሎ እዩ ክሕሞ እምበር ትግራዋይ ዝኾነ ይርድእ ኢና ቃልሲ ዳትስ ዋይ ኣንጻር ናትኩም ኢና ንዛረብ ዘለና ንስኹም ሃገር ክትሸጡ ረብሓ ህዝቢ ትግራይ ክትሸጡ ረብሓ ህዝቢ ኤርትራ ክትሸጡ ሕልፍኩም ክትቡ ደለይቲ ፍትሒና ትብሉና ዝነበርኩ ደለይቲ ፍትፍት ኮይንኩም ዝፀናሕኹም በርገድ ንሓመዱ ትብሉና ዝነበርኩ በርገር ንኸብዶም ኮይንኩም ዝመጻኹምና ከመ ህባይ ካብ ጎቦ ናብ ጎቦ ካብ ጫዓ ናብ ጫዓ ካብ ላሓይ ናብ ላሓይ ካብ ዳዕሮ ናብ ዳዕሮ ትነጥሩ ኣብ ምዕብል ሃገር መጽኹም ከዓ ሪኢኹም ዘይትፈልጡ ኣፕልን ባናናን ሪኢኹም ካብ ባናናን ናብ ባናናን ናብ ኣፕልን ኦኦማትን ክትነጥሩ ኣጋጣሚ ኮይኑ ግን ኣብዚ ኸማን ፍሩታት ኣሎ ካብ ከምዚ ናብ ከምዚ ምንጣር ዝለመድኩም እዚ ምስ ረአኹም ደንጎላ ምስካም ዝለመድኩም ኣትሊስት ነዚ ልሙዕ ዝኾነ ሓይሊ ልሙዕ ዝኾነ ኣግሪካልቸር ሪኢኹም بخمسة أتم عبل هاجر بأجريكالتشر بخمسة أتم عبل بخمسة كندم بال كاب جوو ناب جوو خد نطرو قدرينا حافرنا هليكوبترات نايم عبلات هاجرات مسين مساهم كشفا رئينا حزينا حافرنا أبوطات كنوبعو رئينا مويتنا حافرنا كاب أخم تسكيفنا بإيروب أمول أنا حجي حبشة تبي إرتراكم ربوي تايكم كن قدام اللبلو أملاخ مسكن كا خاب سعد ناس لزولركو سعد حاول في إزغيد أي مساسل نونا أنا ون كيحز بولكي سو أي سكفن بزح جن كم خبرنا خلوا يسم بدين كت مالك بديسيبلين يحفر أبتخدوا كايدا يحفر أنا شو فول شيم بك أنا ناتيز نقرأكم زلوا أنا مزغنا حاوش هيتروني هم بترجع من جدي حاوش هتخوينه مسوخ بيتاي قلم لا يزبلني معناته كسر لا يزغيد بك بملهم توم زرعي وحداتهم توم صفات حاوش خمس غماي مالك توم زوجحو بك دونغولا خدر جوزو محيزو خرح حيزو بك كم زبلكم زلوا هبيسي خاب خمسة حج زرعكم أبل خاب أبل نو أبل كثنترنا نفلتا خاب جونا جو قدرينا لنا بزعد رينا زين نفلت ما نتسكمو كهدب إذا حيد زي جنبار فتير خيدو أنت أرت جرايك على شيء زبلنا نايمودات همشجو أموت بلتسجنا سفير خمس زلوا تفوتوا يجبا ما إذا يوم كان وانا أساسيتهم سلطنا جرمين وفين نيرو تاسيت نزخ نزارب كلنا شعو نو جونز دقفتنا تنكيف كا كندينا عادي هذا مثلا كندينا أنت أرجع تقالسه ها كندي دبدا بخص زي أتوت قات مرت قات إلى حيزة سأسوون يتحلف للواحد برسون جيجنا زيجنا ولادي سأسوون يتحلف سأسوون أيهم بتفلتوا مريقو قادي فل سلطنا أهد ما بكا at the end of the day ግን ታዝበልኩ ኩላ ኮይናስ ብግልጽ ሪኢኹም ኣለኹም ሶ ካብ ብሕር ሕጂ ክንቃልሶ ኢና ዝቃልስ እዚ ዋጎም ክሳብ ዝሕቡም ክሳብ ዝሓፉን ታሪኾም መራሕትና እዮም ኣጋጊምና ክሳብ ዝብሉ ክንቃልሶ እዩ ዝግበአና ዝኾነ ኤርትራዊ ደጋፍ ናይ ስርዓት ዝኾነ ክሸማቐቕ ይብሉ ኣብ ዝኾንከ ዓለም ሃሎ ከይትሸማቐቕ ብዛዕባ ሃገርካ ብዛዕባ መራሕነትካ እንታይ ዘሰክፍ ኣለካ እንታይ ደገርካ ኢኻ እንታይ ዘሰክፍ ኣለካ ከም ሰብካ ትነብር ኣለኻ ዘይተዓመልካ ንስኻ እኮ ولا أنصار من قصتك تقاوم ولا قربوش تقايهالو تاي زسكف لك مزقافك زسكف ነገር ይብልካ ያለን ኮም ዝባል የለን
دقفوا خم دلايكم دقفوا هاجر شطو رئينا بعين رئينا نحن حج هاجر شطو سلازرقنا هاجركم تدقفكم زسكف ነገር ዘሎ አይኮን ብሔራዊ ረብሓኻ ሕሊፉ ዝህብ ኣካል እንተመፅዩ እምቢ ንባርነት እምቢ ሕሊፍ ኣይብን ተበልካ የምሕረልካ ናይ ፀበልካ በዓል መትከል ትበሃል ተሞይትካ ክብር ኣለካ ኣብ ዝኾነ ዓለም ክብር ኣለካ ኣብ ዝኾነ ቦታ ኣብ ዝኾነ ኣነ ክብሪ ሓለየ ዝኸይድ ሓንቲ መዓልቲ ንሕወሓት ክንኦፎም ክቃወሙ ከለኹ ከም ድላይ ክቃወመ ድሕሪ ሕጂውን ክቃወመ መሰላተይ እውን ይሕልወለ እዩ ይቃወመ ኢኻ ፅቡቅ ገይረ ክነቅፍን ክቃወሙ ከለኹ ብሔራዊ ጥቕመይን ረብሓይን بزحل منجد إنترنالي ناتي بوليتيكا بزيت نكف منجد سو زم حج متيوم نازلوجن ولا تقرأي تمسا نحنا إثيوبيا وين نازل حالتات تفوت إيران نازلو نايزا إثيوبيانيزم زبالة حالتات كم تزولنا يوم عليه نايزا أكلات كوينو متيوم نعنا خبرسي متيوم زلو إذا قا لمودي هم تعان تزولكم دكول دجبا كاب جزدر كنير ربني حد شيء يكون نزي حجي تسبق حدش كوينو وا بزي حموم كنتم كارو تقوم تبزي حمو نيرو ندي واندرجي او واندرجي غزا عود من يزول نيرو بقى نسونكو حجي كو انا صرات لنا زلنا انا كو بقى انا نصرنا الله سلام انت ولكايو غوندري ببو داي سكفلك قال بمولم تما خيدم زلو جيتاچو نو علو حراي بحدو غن تاي ولا يكوي تاي حقده تزارينا برق تغزو خيدلو چاو خيدلو بقى تا انت ابسغا حيزم موصي مصنحو كوريا بزولوا ساعات تناي دابوم حيزم يخدو استان تسكف ነገር زلو አይኮን ጻርቃኑን ወይ خين زارب نمبر አለው ዝሆነ ነገር ግን ክንዛረብ አይንደል ሰው ሀጅ እንዳይሁለኩም ነደ ናይ ብዙሓትኩም እዩ ደርጊ ብዙሓሪ እና ኸይዲ ደርጊ ጥራሕ አይኮን በኃይለ ስላሴ ግዛ ዛኒቆ ብዙሕ ስደተኛታት አምጪና ኣብ ናይ ዓድዋ ኩናት ግዘ ማዓት አው ዝተረፉ ድቃሉ በዚሑምና እዚ ሓቂ ኣብ ኤርትራ ከምኡ ልክዕ زاب ملاته أنا تقرأه أيه تقرأ تعود تقول زنبرة أم حرأي نخيتون تسكيفان أنا نلا خد كني بروباغندا صريحة هيدا حجي ذا كله ولد جباز زنبرة قطعة السرناي نزي أشوف النبلو لك أبات إثراوين كونوا كموش خايم دولي نو جاي كايت شوودو كايت دكسو أزيز بحال أنا ولادي تبلوكم الله أنا وشتم آتي كله رأيه بقى مالت أنا بلكع نزاي كزارب كله بنقدمي تزلا حكي تزلا صعدة كف بليز غير بقى تزلا سكت زارب لك قنعنا هاجر كتشيت جن بيناي ملكي هاجر كتشيت جن أنا كمي أنا تمليس دك إن خياتو دي قفت سمعنا فرقة قص أي ترنا وزميلات فلتوا ياهم نمتاي تحبات فلتوام تا قصات الرخعه وا بقى زمننت يا بقى انا ولا عد ملكعي دغ خنبري انا مخنياتو سفيزو انا ودت هاجر ايكونكون سلازي زلن ممارسي نربشكم مباريز وسان زوسنت يا تمثل وسينا يا يغلكم دله حجينا يوفي تاريخمو ولا خالص سرعه بير فرانتز تكل ولا شعب يهلونا ابنت مالته وزغبونا سبيلن وا بحري هجي السكو يزقرمك هجي ولا خالص سرعتها بيرتان تزتكل نوفي افراز مصوص سرعتها بيرتان ماشيم كتكلي ولا تي شعب ايهالو ميلنا مورسنا نوسد مالته ግን እቲ ዝተከል ስርዓት ነው ዓሉስ አይقبلوا ምን ይዝብለኩም ዘሎ አደ ፖለቲካውያን ውን قبلوا አክሰፕት ኮሩ ማይክልን ታሪኻዊ ስህተት ህዝቢ ኢትዮጵያስ በቃ በحرم حسابውስ ትክክል እዩ ሰዱ ኢልካ ምንጻ ፈሪምካ ኣብ 4 ኪሎ ጥረስጋ እንዳበልዓኻ كم ليستروم مصرا غير كم حساب نو جاي سو كومونيستاوين كنطفينا خطبل كلغا ولد جبا مجمر تايطف دلاي فافا مجمر تايطف دلاي حنفص دلاي سجم مجمر تايطف صراي عودي صراغ عود زنبره مجمر يطف اراي خو انتي مجمر يطف بزي سكفتا لماني فافاز نبر أكل جلسة بيتفق مجمرته نوت حزب إرترا نوت حزب تجراي حزب اختفى يخلي بوليتيكا ودابتنا أيديولوجي ناتنا سلزخونه أيديولوجي كلنا عنا خطف زمت سخاني نهزبنا تتصارر مخانو فريتو بحق خمسة حتى فريت خاني بقول قال سيقيد سلازي كم جيم ذا مسؤول أكلات نحنا ويكنطفهم ويكتفونا قسم ودات أنا جن ولا مش عاوي أخويني قال سكم عمدن زي ناي سبعي صقعي بقلت نغركم الله مش حوحات
مشعب يخوين ناخم قرصوك مكسام وداد إذنات يمتكل قوامي هاجر كسام مشاد أنا زبصحهم حيلتات نسوت راح يكون نعي جينوسايد زفتصم لي نابي احمد حيل مسؤو political agreement مفصام ام دن سو ناتي مس شعب يخوين انصاركم مقلاس فتحاون رتعاون غزي زحلول مخنياتو انصار ابيون يزقال زلخو زنوركو حاوي زنورنا يچفچف اب ግምት زيئتو መንገዲ ኮይንኩም ስለዝመጽኹምና ዘለኹ አይንጋደፍን መጽና ለና ሐጅና ብዝቃልሲ ኩልኩም ኤርትራውያን ሕዋትና ናብዚ መድረኽ እንዳመጻኹም ክትሳተፉ ድሕሪ ሕጂ ጻውዒተ ይقرب ቀጻሉ ከመጽ ድሕሪ ሕጂ ዝቋረጽ ቃልሲ አይከልወንን እዩ ከመጽ ናትኩም ሼር ናትኩም ላይክ ናትኩም ፎሎው ክፍለን የውሉን አንቶ ዘቀመጥኩ ነጥብ ነራ ግን ቆራጭኩም ክትብጽሕለ ተስፋ ገብር መንግስት ኤርትራ ናይ ጻውዒት እንተቅሪቡለይ በግልጽ አብዛ ማህበራዊ ሚዲያ አብ ስዊዘርላንድ ኮይኑ ይዛረባለሁ መንግስት ኤርትራ ናይ ጻውዒት እንተቅሪቡለይ በአወል ሰዒድ መንገድ ገይሩ ንምእታው ወላ ሓንቲ ዘሰክፍ ነገር የብለይን ቃላይ አብ ማህበራዊ ሚዲያ ይገልጽ ኣለኹ ቀህማማት ዓደም እናናፈቁ ዓደም እናሸጡ ክነብሩ ሃገሮም ሕልፈም ከቡ ንሕና ኣብ ዓድና አቲና ኣብ ኤርትራ አቲና ድላይና ገርና ነውጽሉ ኩነታት ዝፍጠረና ባይታታት እንተሃልዩ ጻውዒት ተቀሪቡና ካብ ምእታው እንድሕት ከም ዘይንብል ጽባሕ ንጎ ብሬና ተሸኪምና ኣብ ሓራ መሬት ኤርትራን ኣብ ሓራ መሬትና ከም ዝርኡና ኸኣኒ ብግልጽ እንዛረባልና ተንኪው የቀነለይ ጽባሕ ድሕር ጽባሕ ግን ብሕብረተሰብ ዘሳትፍ ብዓበይቲ አጀንዳታትን ነጥብታትን ከመጽኩሜ ሰናይ ግዜ ግበረልኩም كنت فقري